ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ጸብጻብ ቱር ዲ ፍራንስ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ንመበል 110 ግዜኡ ዝካየድ ዘሎ ቱር ዲ ፍራንስ ረቡዕ 5 ሓምለ ብሓምሻይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ ካብ ፓው ተበጊሶም ኣብ ላራን ዝተዛዘመት 162.7 ኪሎ ሜተር ዝርሕቀቱ ሰለስተ ተረርቲ ዓቐበታት ዝሓቖፈ መድረኽ እዮም ኣካይዶም። ኣብዘን ዝሓለፋ መድረኻት ያስፐር ፊሊፕሰን ክልተ መድረኻት፣ ፈረንሳዊ ቪክቶር ላፋይን እንግሊዛዊ ኣዳም ያተስን ድማ ነፍሲ ወከፎም ናይ መድረኽ ዓወታት ቱር ዲ ፍራንስ ጸንቢሎም ዘለዉ ተቐዳደምቲ እዮም። ኣብዛ መድረኽ 111 ነጥቢ ንናይ ዓቐብ ተወዳደርቲ ተቐሪበን ኣሎ። ኣብተን ዝህልዋ ሰለስተ ናይ ዓቐብ ውድድራት ቀዳማይ ኮይኑ ዝዕወት ተቐዳዳማይ 32 ናይ ኣንበሳ ዓቐብ ነጥቢ የኻዕብት ማለት እዩ። ኣሜሪካዊ ኣባል ጋንታ EF ኤዱኬሽን ኔልሰን ፓውሎስ ብ18 ነጥቢ መሪሕነት ኣንበሳ ዓቐብ ዝመርሕ ዝነበረ ተቐዳዳማይ እዩ። ፈረንሳ ኣብ ቱር ዲ ፍራንስ ብመንገዲ ዜጋታታ ዝኾኑ ተቐዳደምቲ 60 መድረኻት ብምዕዋታ ኣብ ቅድሚት ተሰሪዓ ዘላ ሃገር እያ። ዓባይ ብሪጣንያ ብ56 ዓወት ካልኣይቲ፣ ጀርመን ድማ ብ49 ዓወታት ሳልሳይ ተርታ ሒዛ ዘላ ሃገር እያ። ኣብዛ መድረኽ ስጳኛዊ ኣባል ጋንታ ኣስታና ሉዊስ ሊዮ ሳንቼዝን ኢጣልያዊ ኣባል ጋንታ ጃኮፖ ጉራኔሮን ኣብ መበገሲ ሕንጻ ዘይተረኽቡ ተቐዳደምቲ እዮም። ዛጊት ኣርባዕተ ተቐዳደምቲ ካብዚ ውድድር ተኣልዮም ኣለዉ። እዞም ኣርባዕተ ተቐዳደምቲ ብምኽንያት መውደቕቲ ካብዚ ውድድር ተኣልዮም ከም ዘለዉ ይፍለጥ። ውድድር ምስ ፈለመ ድሕሪ 2 ኪሎ ሜተር ካብ ዓባይ ጉጅለ ብርክት ዝበለ ናይ ምምላቕ ፈተነታት ውሒዙ። ኣብ ዓባይ ጉጅለ ዝግበር ዝነበረ መጥቃዕትታት ተቐዳደምቲ ክሳብ መበል 131 ኪሎ ሜተር ይቀጺሉ። ኣብ መበል 131 ኪሎ ሜተር መጥቃዕትታት ድሕሪ ምህድኡ ኣብ ቅድሚ 36 ተቐዳደምቲ ዝኣባላታ ቀዳመይቲ ጉጅለ ተመስሪታ። እዛ ጉጅለ ንከም ዎንት ቫን ኣርት፣ ክሪስቶፈር ላፖርተ፣ ሪጎበርቶ ኡራን፣ ማርክ ሶለር፣ ጃይ ሂንድለይ፣ ኢማኑኤል ቡችማን፣ ረሚ ካቫግና፣ ዳንኤል ማርቲነዝ፣ ፌሊክስ ጋል፣ ማድስ ፔተርሰን፣ ጁልያን ኣላፊሊፐ፣ ቫለንቲን ማደውስ ዝርከብዎም ተቐዳደምቲ ሓቒፋ ብምንባራ ኣቐዲመ ኣስጋኢት ጉጅለ ክትከውን ከም እትኽእል ተገሚታ። ኣብ ቀዳመይቲ ጉጅለ ካብ ዝርከቡ 36 ተቐዳደምቲ ክለባት ኢንተርማርሸን ኣልፔሲንን ጥራየን ተቐዳደምተን ዘይሓወሳ ክለባት ነይረን። ኣብ መበል 117 ኪሎ ሜተር ዎንት ቫን ኣርት፣ ማድስ ፔተርሰን፣ ብሪያን ኮኮርድን ቪክቶር ካምፔናርትስን ዝርከብዎ ኣርባዕተ ዝኣባላታ ጉጅለ ንቕድሚት ወጽያ። ኣብ መበል 114 ኪሎ ሜተር ኣብ ዝነበረት ናይ ነጥቢ ቅጽበታዊ ውድድር ፈረንሳዊ ብሪያን ኮኳርድ ቀዳማይ ኮይኑ ሕንጻጽ ብምርጋጹ 20 ነጥቢ ወሲዱ። ማድስ ፔተርሰንን ዎንት ቫን ኣርትን ድማ ካልኣይን ሳልሳይን ብምእታዎም ብቐደም ተኸተል 17ን 15 ነጥቢ ወሲዶም። ኣብ 92 ኪሎ ሜተር ዓባይ ጉጅለ ብጋንታ ሕቡራት ኢማራት ዓረብ ትቕለስ ነበረት። ኣብ ቀዳመይቲ ጉጅለ ካብ ዝነበሩ 36 ተቐዳደምቲ ዎንት ቫን ኣርት፣ ማድስ ፔተርሰንን ቪክቶር ካምፔናርትስን ጥራዮም ኣብ ናይ ግራንድ ቱር ውድድራት መድረኽ ዓወት ኣመዝጊቦም ዝፈልጡ። ኣብ 87 ኪሎ ሜተር ማርክ ካቨንዲሽ ካብ ዓባይ ጉጅለ ተሪፉ። ኣብ 88 ኪሎ ሜተር ቀዳመይቲ ጉጅለ ናብ ዝተፈላለያ ንኡሳን ጉጅለታት ክትመቓቐል ጀሚራ። ኣብ 80 ኪሎ ሜተር ናህሪ ዓባይ ጉጅለ ክጻወሩ ዘይከኣሉ ተቐዳደምቲ ብቑጽሪ እናበዝሑ ኸዱ። ኣብ 78 ኪሎ ሜተር ካብ ቀዳመይቲ ጉጅለ ሃዲሞም ዝጸንሑ ቤልጅማውያን ዎንት ቫን ኣርትን ቪክቶር ካምፔናርትስን በታ ብድሕሪት ኮይና ተሃድኖም ዝነበረት ጉጅለ ተዋሒጦም። ኣብ 76 ኪሎ ሜተር ኦስትርያዊ ፌሊክስ ጋል ካብ ቀዳመይቲ ጉጅለ መሊቑ ንቕድሚት ተወንጪፉ። ኢጣልያዊ ጁልዮ ቺኮነ ተኸቲልዎ። ፌሊክስ ጋል ንመወዳእታ ግዜ ናይ መድረኽ ዓወት ከመዝግብ ዝኸኣለ ቅድሚ 21 መዓልታት ኣብ ራብዓይ መድረኽ ዙር ስዊዝ እዩ። ኣብ 75 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ኦስትርያዊ ኣባል ጋንታ AG2R ፌሊክስ ጋል ቀዳማይ ኮይኑ ሕንጻጽ ብምርጋጹ 20 ነጥቢ ወሲዱ። ኣባል ኢኒዮስ ኮሎምቢያዊ ዳንኤል ማርቲነዝ፣ ኣባል ትሬክ ኢጣልያዊ ጁልዮ ቺኮነን ካልኣይን ሳልሳይን ብምእታዎም ብቐደም ተኸተል 15ን 12 ነጥቢ ወሲዶም። ኣብ 69 ኪሎ ሜተር ቀዳመይቲ ጉጅለ ን10 ተቐዳደምቲ ጠርኒፋ ነበረት። ኣብ 66 ኪሎ ሜተር ዎንት ቫን ኣርት ዝርከቦም ሰለስተ ተቐዳደምቲ፣ ኣብ 60 ኪሎ ሜተር ድማ ጁልያን ኣላፊሊፐ ዝርከቦም ኣርባዕተ ተቐዳደምቲ ብድምር ሸውዓተ ተቐዳደምቲ ንቀዳመይቲ ጉጅለ ተመሊሶማ። ኣብ ቀዳመይቲ ጉጅለ ካብ ዝነበሩ 17 ተቐዳደምቲ ዎንት ቫን ኣርት፣ ኦማር ፍራይለ፣ ዳንኤል ማርቲነዝ፣ ሪጎበርቶ ኡራንን ጁልያን ኣላፊሊፐን ኣብ ቱር ዲ ፍራንስ ናይ መድረኽ ዓወት ኣመዝጊቦም ዝፈልጡ ተቐዳደምቲ እዮም። ነዛ ሓምሸይቲ መድረኽ ስሎቬንያዊ ኣባል ጋንታ ሕቡራት ኢማራት ዓረብ ታደይ ፖጋቻ ክዕወተላ ብሕጹይነት ቀሪቡ ነይሩ። ንፖጋቻ ተኸቲሎም ድማ ከም ዮናስ ቪንጌጋርድ፣ ማቲያስ ኬልሞንሰ፣ ኔልሰን ፓውሎስ፣ ሳይሞን ያተስ፣ ቶማስ ፒድኮክ፣ ኣዳም ያተስ፣ ጃይ ሂንድለይ፣ ጁልዮ ቺኮነን ወንት ቫን ኣርትን ናይ መድረኽ ዓወት ከመዝግቡ ኣቐዲሞም ግምት ዝረኸቡ ተቐዳደምቲ ነይሮም። ኣብ 53 ኪሎ ሜትር ኣባል እስራኤል ፕሪምየር ቴክ ክሪስትስ ናይላንድስ ካብ ቀዳመይቲ ጉጅለ መሊቑ። ናይላንድስ ንመወዳእታ ግዜ ናይ መድረኽ ዓወት ከመዝግብ ዝኸኣለ ቅድሚ 3 ዓመትን 290 መዓልታትን እዩ። ኣብ 43 ኪሎ ሜትር ቤልጅማዊ ቮንት ቫን ኣርትን ፈረንሳዊ ኣላ ፊሊፐን ንቐዳማይ ዝነበረ ናይላንድስ ንምርካብ ኣብ ሓያል ጻዕሪ ተጸሚዶም። ኣብ 39 ኪሎ ሜትር ናይላንድስ ንቮንት ቫን ኣርትን ጁልያን ኣላ ፊሊፐን ናይ 15 ካልኢት፣ ንሳልሰይቲ ጉጅለ ናይ 40 ካልኢት፣ ንዓባይ ጉጅለ ድማ ናይ 3 ደቂቕን 50 ካልኢትን ጋግ ኣንጺፍሎም ነበረ። ኣብ 38 ኪሎ ሜትር ዝነበረት ናይ ዓቐብ ቅጽበታዊ ውድድር ናይላንድስ ቀዳማይ ብምእታው 2 ነጥቢ ወሲዱ። ኣብ 37 ኪሎ ሜትር ዎንት ቫን ኣርትን ጁልያን ኣላ ፊሊፐን ንኔይላንድስ ተሓዊሶሞ። ቀዳመይቲ ጉጅለ ደጊማ ብሰለስተ ተቐዳደምቲ ቆይማ። እዞም ሰለስተ ተቐዳደምቲ ንከባቢ 13 ኪሎ ሜትር ብሓንሳብ ድሕሪ ምጉዓዞም ኣብ 24 ኪሎ ሜትር ብኻልኣይቲ ጉጅለ ተዋሒጦም። ዎንት ቫን ኣርት፣ ክሪስ ሃሚልቶንን ማቲው ቡርጋውዱን ኦማር ፍራይለን ምስ ቀዳመይቲ ጉጅለ ክምክቱ ኣይከኣሉን። ኣብ 23 ኪሎ ሜትር ኦስትርያዊ ፌሊክስ ጋልን ኣውስትራልያዊ ጃይ ሂንድለይን ካብ ቀዳመይቲ ጉጅለ መጥቃዕቲ ኣካይዶም ንቕድሚት ተወንጪፎም። ጃይ ሂንድለይ ንመወዳእታ ግዜ ናይ መድረኽ ዓወት ከመዝግብ ዝኸኣለ ቅድሚ 1 ዓመትን 37 መዓልታትን ኣብ ጂሮ ዲ ኢታልያ እዩ ነይሩ። ኣብ 20 ኪሎ ሜትር ጃይ ሂንድለይ ደጊሙ መጥቃዕቲ ኣካይዱ። ኣብ 19 ኪሎ ሜትር ኣብ ዓባይ ጉጅለ ዮናስ ቪንጌጋርድ መጥቃዕቲ ኣካይዱ። ኣብ 18 ኪሎ ሜትር ኣብ ዝነበራ ናይ ነጥብን ናይ ዓቐብ ቅጽበታዊ ውድድርን ጃይ ሂንድለይ ቀዳማይ ብምእታው 10 ናይ ዓቐብ ነጥብን ምስ ሸሞንተ ካልኢታት ናይ ግዜ መቖሸሽን ወሲዱ። ፌሊክስ ጋል ሸሞንተ ነጥብን ሓሙሽተ ካልኢትን፣ ጁልዮ ቺኮነ ድማ ሽዱሽተ ነጥብን ክልተ ካልኢትን ግዜ መቖሸሽ ወሲዶም። ኣብ 7 ኪሎ ሜትር ዮናስ ቪንጌጋርድ ንፌሊክስ ጋል ተጸንቢርዎ። ኣብ መወዳእታ ኣውስትራልያዊ ኣባል ጋንታ ቦራ ጃይ ሂንድለይ ንውድድሩ ብ3 ሰዓትን 57 ደቂቕን 7 ካልኢትን ብምዝዛም ብቕዲ ሶሎ ዕዉት ሓምሻይ መድረኽ ቱር ዲ ፍራንስ ኮይኑ። ኢጣልያዊ ኣባል ትሬክ ጁልዮ ቺኮነ ብ32 ካልኢታት ድሒሩ ካልኣይ፣ ኦስትርያዊ ኣባል AG2R ፌሊክስ ጋል ድማ ብተመሳሳሊ ግዜ ድሒሩ ሳልሳይ ተርታ ሒዙ። ኤርትራዊ ኣባል ጋንታ ኢንተርማርሼ ዋንቲ ሰርከስ ቢንያም ግርማይ ብ27 ደቂቕን 19 ካልኢትን ድሒሩ መበል 138 ተርታ ሒዙ ውድድሩ ዛዚሙ። ጃይ ሂንድለይ መበል 15 ኣውስትራልያዊ ኣብ ቱር ዲ ፍራንስ ናይ መድረኽ ዓወት ዘመዝገበ ክኸውን በቒዑ። ብዘይካዚ ብዘመዝገቦ ግዜ ሓድሽ መራሒ ቱር ዲ ፍራንስ ክኸውን ዝኸኣለ ሂንድለይ፣ ሻምናይ ኣውስትራልያዊ ንብጫ ናይ ግዜ ማልያ ቱር ዲ ፍራንስ ክለብስ ዝኸኣለ እውን እዩ። በዚ መሰረት ኣውስትራልያዊ ኣባል ጋንታ ቦራ ጃይ ሂንድለይ ብ22 ሰዓትን 15 ደቂቕን 12 ካልኢትን ሓድሽ መራሒ ቱር ዲ ፍራንስ ኮይኑ። ዴንማርካዊ ዮናስ ቪንጌጋርድ ብ47 ካልኢታት ድሒሩ ይስዕቦ። ኢጣልያዊ ኣባል ጋንታ ትሬክ ጁልዮ ቺኮነ ድማ ብ1 ደቂቕን 3 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ኣብዛ መድረኽ ሻምናይ ተርታ ዝኣተወ ታደይ ፖጋቻ ብ1 ደቂቕን 40 ካልኢትን ድሒሩ ሻድሻይ ተርታ ሒዙ ኣሎ። ቢንያም ግርማይ ድማ መበል 106 ተርታ ተሰሪዑ ኣሎ። ብነጥቢ ቤልጂማዊ ያስፐር ፊሊፕሰን ብ150 ነጥቢ ቀጠልያ ማልያ ጌና ኣብ ዝባኑ ኣላ። ፈረንሳዊ ብሪያን ኮካርድ ብ84 ነጥቢ ካልኣይ፣ ፈረንሳዊ ቪክቶር ላፋይ ብ80 ነጥቢ ሳልሳይ፣ ቢንያም ግርማይ ድማ ብ34 ነጥቢ መበል 11 ተርታ ሒዙ ኣሎ። ኦስትርያዊ ፌሊክስ ጋል ብ28 ነጥቢ መሪሕነት ኣንበሳ ዓቐብ ካብ ኔልሰን ፓውለስ ተረኪቡ። ጁልዮ ቺኮነ ብ19 ነጥቢ ካልኣይ፣ ጃይ ሂንድለይ ድማ ብ18 ነጥቢ ሳልሳይ ተርታ ሒዙ ኣሎ። ስሎቬንያዊ ኣባል ሕቡራት ኢማራት ዓረብ ታደይ ፖጋቻ ጻዕዳ ማልያ ብሉጽ መንእሰይ ገና ዓቂቡ ኣሎ። ዴንማርካዊ ኣባል ጋንታ ትሬክ ማቲያስ ኬልሞንሰ ብ16 ካልኢታት ድሒሩ ይስዕቦ። እስጳኛዊ ኣባል ጋንታ ኢኒዮስ ካርሎስ ሮድሪገዝ ብተመሳሳሊ ግዜ ድሒሩ ብመዓልቲ ተበሊጹ ሳልሳይ ተርታ ተቐሚጡ። ኤርትራዊ ቢንያም ግርማይ ድማ መበል 19 ተርታ ሒዙ ኣሎ። ኣባል ያምቦ ቪዝማ ዎንት ቫን ኣርት ጻዕራም ተቐዳዳማይ ናይዛ መድረኽ ኮይኑ ተረቒሑ። ብጋንታ ያምቦ ቪዝማ ቀዳመይቲ ኮይና ትመርሕ ኣላ። ኢኒዮስ ብ1 ደቂቕን 46 ካልኢትን ድሒራ ትስዕባ። ትሬክ ብ3 ደቂቕን 24 ካልኢትን ድሒራ ሳልሳይ ተርታ ሒዛ ኣላ። ቶር ዲ ፍራንስ ሓሙስ 6 ሓምለ ብሻድሻይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 144.9 ኪሎ ሜተር ዝርሕቀቱ ተረርቲ ዓቐበታት ዘማእከለ ውድድር ከካይዱ እዮም። እዚ ከምዚ ኢሉ እንከሎ፣ ኣብ ራብዓይ መድረኽ ኣብ ግዜ ቅጽበታዊ ውድድር ንቢንያም ግርማይ ብሓደገኛ መንገዲ ጎኒጽዎ ዝሓለፈ ማቲው ቫንደርፖል ካብቲ ሒዝዎ ዝኣተወ ደረጃ ንታሕቲ ከም ዝወረደ ዝፍለጥ እዩ። ቢንያም ግርማይ ዝሓለፈ ዓመት ኣብ 10ይ መድረኽ ጂሮ ዲ ኢታልያ ነቲ ብብድዐ ዝፍለጥ ሆላንዳዊ ተቐዳዳማይ ማቲው ቫንደርፖል ኣላሽ ኣቢሉ ስርኡ ኣርእይዎ ከም ዝነበረ ዝዝከር እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።